ሰላም ክቡራት ተኸታተልቲ፣ ንሎሚ ምሸት 3 መስከረም 2022 ኣብ ዝተዳለወ ዜናታት፣ ኣብ ኢትዮጵያ ብካቢነ ሚኒስተራት ተወሲዱ ዘሎ ውሳነ፣ ብዛዕባ ዘሎ ኲናት ኣመልኪቱ ጌታቸው ረዳ ዝጸሓፎ፣ ኣብ ክልል ኦሮሚያ ዝተፈጸመ ቅትለት፣ ንቲፋኒ ሓድሽ ዝቐረበላ ክስን ፕሬዚደንት ስሪላንካ ነበር ራጃፓክሰ ናብ ሃገሩ ምምላሱን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኢትዮጵያ ኣብ ዝተወሰደ ሓድሽ ውሳነ ካቢነ ሚኒስተራት እታ ሃገር፣ ስርዓት ባንክ እታ ሃገር ንወጻእተኛታት ኣውፈርቲ ክፉት ክኸውን ከም ዝወሰነ ቤት ጽሕፈት ቀዳማይ ሚኒስተር እታ ሃገር ሎሚ 3 መስከረም ኣፍሊጡ። እዚ ሕጂ ተወሲዱ ዘሎ ስጉምቲ ከኣ ካብ ወጻኢ ሸርፊ ንምስሓብ ዝዓለመ ምዃኑ እውን ተሓቢሩ ኣሎ። ኣብ 2018 ናብ ስልጣን ዝመጸ መንግስቲ ቀዳማይ ሚኒስተር ኣብይ ኣሕመድ፣ ኢንዱስትሪ ቴሌኮሙኒኬሽን ሓዊሱ ዝተፈላለዩ ዓውድታት ቆጠባ እታ ሃገር ንወጻኢ ብምኽፋትን ዋሕዚ ወፍሪ ወጻኢ ንምእታውን ሓድሽ ቆጠባዊ ዕብየት ንምድልዳልን ክሰርሕ ምዃኑ እዩ ዝገልጽ ነይሩ። ሎሚ ብቤት ጽሕፈት ቀዳማይ ሚኒስተር ኣብ ፌስቡክ ኣብ ዝወጸ ጽሑፍ ከኣ፣ ባንክታት ንወጻእተኛታት ኣውፈርቲ ምኽፋት ንቆጠባ ሃገርና ምስ ኣህጉራዊ ዕዳጋ ዝሓሸ ምትእስሳር ንኽህልዎ የዕብዩ እዩ ዝቕይሮ ኢሉ። ካቢነ ሚኒስተራት ኣብ ዘካየዶ ኣኼባ ነቲ ረቂቕ ውሳነ ዝሓዘ ፖሊሲ ተሰማሚዖምሉ ከም ዝሓለፈ ምስ መንግስቲ ዝተኣሳሰር ማዕከን ዜና ኢትዮጵያ ኣብ ዝዘርግሖ መግለጺ ሓቢሩ ክትብል ድማ ሮይተርስ ጽሒፋ ኣላ። ኣብ ዝሓለፈ ዓመት መንግስቲ ኣብይ ነቲ ሓደ ካብቶም ልዑል ኣታዊ ዘለዎም ዓውድታት ቆጠባ እታ ሃገር ዝኾነ ብመንግስቲ ጥራይ ተባሒቱ ዝጸንሐ ናይ ቴሌኮሙኒኬሽን ጨንፈር ንወጻእተኛታት ኣውፈርቲ ክፉት ክኸውን ዝገበረ ኮይኑ፣ ከም ውጽኢቱ ከኣ ናይ ኬንያ ሳፋሪኮም ምስ ናይ ደቡብ ኣፍሪቃ ቮዳኮም፣ ናይ ብሪጣንያ ቮዳፎንን ናይ ጃፓን ሱሚቶምን ብምዃን 850 ሚልዮን ዶላር ንሊቸንሳ ክኽፈል እዩ ተራእዩ። ኣብታ ልዕሊ 100 ሚልዮን ዝግመት ህዝቢ ዘለዋ ኣብ ትሕቲ ሰሃራ ኣፍሪቃ ካብ ዘለዋ ሃገራት ከኣ ካብተን ወነንቲ ዓበይቲ ቆጠባታት ዝኾነት ኢትዮጵያ ካብ ነዊሕ እዋን ኣትሒዛ እቶም ብመንግስቲ ተባሒቶም ዝጸንሑ ባንክታት፣ ቴሌኮም፣ መጓዓዝያን ኣቪዬሽንን ካልኦትን ሓዊሱ ኣገደስቲ ናይ ቆጠባ መሓውር ዝኾኑ ትካላታ ኣብ የዒንቲ ናይ ወጻኢ ኣውፈርቲ እዮም ኣትዮም ጸኒሖም። ቤት ጽሕፈት ቀዳማይ ሚኒስተር ኣብይ ኣብቲ ብዛዕባ እቲ ሎሚ ዝሓለፈ ውሳነ ዝገልጽ ጽሑፍ፣ ውልቀ ኣውፈርቲ ናብቲ ዓውዲ ምምጻእ ናብ ውድድር ዘእቱ ከም ዝኾነ፣ ዋሕዚ ባጤራ ወጻኢ ዘመሓይሽን ስራሕ ዝፈጥርን እዩ ክብል ድማ ገሊጽዎ ኣሎ። ኣብ ኢትዮጵያ ክልል ኦሮሚያ ዕጡቓት ብውሕዱ 42 ሰባት ከም ዝቐተሉን ነቶም ሬሳታት ድማ ኣብ ጃምላዊ መቓብራት ከም ዝቐበሩ ክልተ ነበርቲ እቲ ከባቢ ሓቢሮም ክትብል ሮይተርስ ጽሒፋ። ኣብቲ ካብ ኢትዮጵያ ዝበዝሐ ህዝቢ ዘለዎ ክልል እታ ሃገር ዝኾነ ክልል ኦሮሚያ ዝፍጸም ዘሎ ቅትለት እንዳወሰኸ ይመጽእ ዘሎ ኮይኑ፣ ክሳብ ሕጂ ኸኣ ብኣማኢት ዝቑጸሩ እዮም ህይወቶም ስኢኖም ዘለዉ። እዚ ዳሕረዋይ ብዕጡቕ ጉጅለ ኣብ ልዕሊ ነበርቲ እቲ ከባቢ ዝተፈጸመ መጥቃዕቲ ትማሊ ሰሉስ ኣብ ወረዳ ኡሙሩ ካብ ርእሰ ከተማ ኣዲስ ኣበባ ንምዕራብ ከባቢ 370 ኪሎ ሜተር ርሒቑ ከም ዘጋጠመ ተገሊጹ። እቶም ግዳያት ኩሎም ኦሮሞ ምዃኖም ብምግላጽ፣ እቶም መጥቃዕቲ ዝፈጸሙ ኣባላት ናይ ሓደ ብፋኖ ዝፍለጥ ዕጡቕ ምልሻ ምዃኖም እቶም ነበርቲ ናይቲ ከባቢ ገሊጾም። ኣብ መንጎ እቶም ክልተ ዓበይቲ ብሄራት ኢትዮጵያ ዝኾኑ ኦሮሞን ኣምሓራን ኣብ ዝሓለፉ ኣዋርሕ ግጭት እናወሰኸ መጺኡ እዩ። ንሮይተርስ ብቴሌፎን ዘዘራረበ ግን ከኣ ሽሙ ከይግለጽ ዝሓተተ ሓደ ነባሪ፣ ደቂ ዓዲ ኣብ ሓደ ቦታ 22፣ ኣብ ካልእ ቦታ 15፣ ኣብ ሳልሳይ ቦታ ድማ ሓሙሽተ ሰባት ቀቢሮም ከም ዘለዉ ሓቢሩ። እቲ ካልኣይ ነባሪ ድማ ዝርዝር 46 ዝሞቱ ከም ዘዳለወ ገሊጹ። ክልቲኦም ነበርቲ እቶም መጥቃዕቲ ዝፈጸሙ ብረት ዝሓዙ ካብ 150 ክሳብ 200 ዝበጽሕ ቁጽሪ ዘለዎምን ኣምሓርኛ ዝዛረቡን ወተሃደራዊ ክዳን ዝለበሱን ምዃኖምን ገሊጾም። ኣብ መንጎ ሓይልታት ትግራይን ሓይልታት መንግስቲ ፌደራልን ዘሎ ኲናት ጌና ቀጻሊ ኣብ ዘለወሉ እዋን፣ ኣብ ዶባት ኤርትራን ትግራይን ምዕራብ ትግራይን ዘሎ ኲናት ቀጻሊ ከም ዘሎ፣ ግን ከኣ ክሳብ ሕጂ ናይ ቦታ ምልውዋጥ ከም ዘየጋጠመ ዘሎ ተገሊጹ። ሓደ ካብ ላዕለዎት መራሕቲ ትግራይ ዝኾነ ጌታቸው ረዳ ድማ ሎሚ ኣብ ዘርግሖ ጽሑፍ፣ ኣብ ዝሓለፉ ሒደት መዓልታት ዝረኣዩ ምዕባለታት ዝኾነ መምርሒ እንተ ደኣ ኮይኖም፣ ኣብይ ኣሕመድን ኢሳያስ ኣፈወርቅን ንትግራይ ቃል ብቓሉ ብኹሉ ኣንፈት ንምውራር ዝተቐመረ ሓደጋ ክወስዱ ዝወሰድዎ ሓደገኛ ውሳነ ብዓብይ ደረጃ ፋሕ ምባሉ ዝያዳ ሓደጋን ዝወሓደ ቅማረን ዘረጋግጽ እዩ ክብል እዩ ጽሒፉ ዘሎ። እዚ ከምዚ ኢሉ እንከሎ ድማ፣ ነዚ ሕጂ ዝካየድ ዘሎ ኲናት ደገፍ ንምርካብ መንግስቲ ፌደራል ናይ ገንዘብ ወፈያ ዝግበረሉ ናይ ባንኪ ሕሳባት ዕላዊ ብምግባር ህዝቢ ገንዘብ ከዋጽእ ብዕሊ ሓቲቱ ኣሎ። ኣብቲ ብሚኒስትሪ ፋይናንስ እታ ሃገር ተዘርጊሑ ዘሎ ሓበሬታ ከኣ ክድግፉ ዝደልዩ ዝኸፍልሉ ናይ ባንኪ ሕሳባት ተቐሚጡ እዩ ዝረአ። ትማሊ ሰሉስ ኣብ ላዕለዋይ ቤት ፍርዲ ሎስ ኣንጀለስ ብሓንቲ ጓል 22 ዓመት ጓል ኣንስተይቲ ንርእሳን ንእሽቶ ሓዋን ወኪላ ኣብ ዝቐረበ ሲቪላዊ ክሲ፣ ፍልጥቲ ተዋሳኢትን ኮሜድያንን ደራሲትን ቲፋኒ ሓድሽን ብጻያ ኮሜድያን ኣሪስ ስፒሬስን ክልቲኦም ንሳን ሓዋን ትሕቲ ዕድመ ኣብ ዝነበሩሉ ግዜ ኣብ ልዕሊኦም ጾታዊ በደላት ፈጺሞም ክብሉ ከሲሶም። ጄን ዶን፣ ጆን ዱን ዝብሉ ቅጽል ስማት ዝተጠቀሙ እዞም የሕዋት ከሰስቲ ኣብቲ ዘቕረብዎ ክሲ፣ እቲ ኣብ 2017 ዝተወልደ ክሳብ ሕጂ ድማ ትሕቲ ዕድመ ዘሎ ወዲ ሓዋ ንሳን ቲፋኒ ሓድሽን ስፒሪስን ቁሉዕ ጾታዊ ትሕዝቶ ዘለዎ ስእለ ጽዩፍ ህጻናት ንኽስእሉ ከም ዘገደድዎም ሓቢሮም። እዞም ከሰስቲ የሕዋት ንቲፋኒ ሓድሽን ስፒሪስን ብመንገዲ ኣዲኦም ከም ዝተላለዩ ክሕብሩ እንከለዉ፣ ንቲፋኒ ሓድሽ ድማ ካብ ነዊሕ እዋን መሓዛ ስድራ ቤቶም ከም ዝነበረት እዮም ገሊጾም። እቲ ክሲ ቲፋኒ ሓድሽን ስፒርስን ነቶም ክልተ እቲ ፍጻመ ከጋጥም እንከሎ ትሕቲ ዕድመ ዝነበሩ የሕዋት ንእስነቶም መንጢሎሞም ዝብል ኮይኑ፣ ማዕከን ዜና AirPR ጽሒፋቶ ከም ዘላ ከኣ፣ እቲ ክሲ ክልተ ዝተፈላለዩ ፍጻመታት ኣብ ልዕሊ ትሕቲ ዕድመ ህጻናት ዝተፈጸመ ጾታዊ በደል ዘጉልሕ ኮይኑ፣ ክልቲኦም ኣብ ሎስ ኣንጀለስ ከም ዝተፈጸሙ ይገልጽ ኢላ። ጄን ዶይ ንቲፋንን ስፒርስን ኣብ 2013 ኣብ ሓደ ቪድዮ ንፈላትዮ ክትመስል ጸቕጢ ከም ዝገበሩላ እያ ከሲሳ። እቲ ክሲ ብተወሳኺ ጆን ዶይ ማለት እቲ ወዲ ብውሽጣዊ ክዳኑ ኣብ ጾታዊ ስምዒታት ዝፈጥር ቪድዮ ክቐርብ ከም ዝተገደደን ኣብታ ኣብ 2014 ዝተሰርሐት ቪድዮ ከኣ ክልቲኦም ቲፋኒ ሓድሽን ስፒርስን ከም ዝተሳተፉ ይምጉት። እታ ብዓይኒ ሓደ ፔዶፊል ዝብል ኣርእስቲ ዘለዋ ቪድዮ ኣብ መርበብ ሓበሬታ ኮሜዲ ቪድዮ ዝኾነ ፋኒ ኦር ዳይ ከምኡ ድማ ካልእ መርበባት ሓበሬታ ተዘርጊሓ ነይራ እያ። ናይታ እዚ ቪድዮ ካብ ዝተዘርግሓለን መርበባት ሓንቲ ዝኾነት መርበብ ሓበሬታ ፋኒ ኦር ዳይ ወሃቢ ቃል ዝኾነ በዓል ስልጣን ንማዕከን ዜና NPR ኣብ ዝሃቦ መግለጺ፣ ትካል ፋኒ ኦር ዳይ ነዛ ቪድዮ ፍጹም ዘይቅብልቲ ኮይና ከም ዝረኸባ፣ ከምዚ ዓይነት ትሕዝቶ ከኣ ፈጺሞም ከም ዘየፍርዩ ድሕሪ ምግላጽ፣ ኣብ ኣምር፣ ምምዕባል፣ ምወላ ወይ ምፍራይ ናይዛ ቪድዮ ኣይተሳተፍናን፣ ከም ተጠቀምቲ ዝፈጠርዎ ትሕዝቶ እንዝርግሕ መርበብ ከኣ ናብቲ መርበብ ሓበሬታ ብተጠቀምቲ ተጻዒኑ ህላወኡ ምስ ፈለጥና ድማ ብቕጽበት ኣብ 2018 ኣሊናዮ ኢና ክብል ትካሎም ኣብቲ ቪድዮ ዘለዎ ቅሬታ ዝገለጸ። ነዚ ክሲ ብዝምልከት ከኣ ጠበቓ ቲፋኒ ሓድሽ ነዛ NPR እትበሃል ማዕከን እቲ ክሲ ካብ ሓቂ ዝረሓቐ እዩ ብምባል፣ እቶም ከሰስቲ ከኣ ናይዚ ዝወስድዎ ዘለዉ ስጉምቲ ሳዕቤናት ክቕበሉ እዮም ክብል እዩ ነቲ ዝቐርብ ዘሎ ክስታት ነጺጉ ዝርከብ። ኣብ ዝሓለፈ ወርሒ ሓምለ ድሕሪ ዝተኻየደ ህዝባዊ ተቓውሞ ናብ ወጻኢ ሃገር ዝሃደመ ፕሬዚደንት ስሪላንካ ነበር ጎተፓያ ራጃፓክሳ ናብታ ሃገር ከም ዝተመለሰ ተገሊጹ። ጎተፓያ ራጃፓክሳ ካብ ስሪላንካ ድሕሪ ምህዳሙ ብግዝያዊ ቪዛ ኣብ ታይላንድ ክነብር ዝጸንሐ ኮይኑ፣ ብሲንጋፖር ኣቢሉ ድማ ናብ ዓዱ ተመሊሱ ኣሎ። ክሳብ ሕጂ ብዘሎ ሓበሬታ ከኣ ገለ ሚኒስተራት ስሪላንካ ኣብ መዓርፎ ነፈርቲ ከም ዝተቐበልዎ ይግለጽ። ስሪላንካውያን ኣብ ታሪኽ ሃገሮም ዝኸፍአ ቁጠባዊ ቅልውላው ዘጋጠመ ብሰንኪ እዚ ፕሬዚደንት ዝመርሖ መንግስቲ ምዃኑ እዮም ዝዛረቡ። ኣብታ ሃገር ብዘጋጠመ ቁጠባዊ ቅልውላው ምውዳቕ ባጤራ ወጻኢ ኣዝዩ ሕጽረት መግብን ነዳድን ከጋጥም እውን ተራእዩ ነይሩ እዩ። ከም ዝዝከር ኣብ ወርሒ ሚያዝያ ተቓውሞታት ዝጀመረ ኮይኑ፣ ዋጋታት መግብን ነዳድን ድማ ኣብ ሓጺር ግዜ ክዓቢ እዩ ተራእዩ ነይሩ። ኣብቲ ብዓቢኡ ሰላማዊ ዝነበረ ተቓውሞታት ከኣ ካብ ኩሉ ጽፍሕታት ህይወትን ማሕበረሰባትን ዝመጹ ኣማኢት ኣሽሓት ሰባት ክሳተፉ እንከለዉ፣ ራጃፓክሳ ኣብቲ እዋን እቲ ቀዳማይ ሚኒስተር ዝነበረ ኣብ ወርሒ ግንቦት ካብ ስልጣን ዝወረደን ዓቢ ሓዉ ሚሂንዳን ካብ ስልጣኖም ክወርዱ እዮም ዝጠልቡ ነይሮም። ንምምላስ ናይዚ ብህዝቢ ዝተጸልአ ፕሬዚደንት ነበር ከኣ መራሕቲ ናይቲ ተቓውሞ ኣብ ዝሃብዎ መግለጺ፣ ዝኾነ ስሪላንካዊ ናብ ሃገሩ ክመጽእ መሰሉ እዩ። ንሕና ኣብ ስልጣን ኣይትምጻእ ኢና ንብል ዘለና እምበር ካብ ሃገርካ ውጻእ ወይ ህደም ኣይበልናን ብምባል እዮም መሊሶም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።